እዚ ብመሃዙትን መሳርሕትን ጆይስ ማየር ሚኒስትሪ እናተሓገዘ ዝቐርበልኩም መደብ እዩ። ሰብ ክርእየኩም ከሎ ጥራሕ ቅኑዕ ነገር ምግባር ጽቡቕ ኣይኮነን። ብፍላይ ግን ብዘይካ ኣምላኽ ዝርእየኩም ሰብ ኣብ ዘይብሉ እዋን ቅኑዕ ነገር ምግባር ኣገዳሲ ይመስለኒ። ኩሉ ግዜ ድማ እዩ ዝርእየኩም። ቅድሚ 35 ዓመት ኣገልግሎት ክጅምር ከለኹ፣ ኣምላኽ ዓብዪ ነገር ኣብ ልበይ ኣስፊሩለይ። ኣብዚ ካልእ እየ ከምህር ሓሲበ ነይረ፣ ግን ኣምላኽ ነቲ ቅድሚ 35 ዓመት ዝነገረኒ ከምህር ዝደለየኒ ኮይኑ ተሰሚዑኒ። ከምዚ ኢሉኒ፣ "ክትገብርዮ ዘለኪ ሰለስተ ነገራት ክነግረኪ እየ። እንተ ጌርክዮ ኣገልግሎት ክባርኾ እየ። ኩሉ ግዜ እትገብርዮ ኩሉ ብብልጽነት ግበርዮ። ኩሉ ግዜ ናይ ቅንዕና ሰብ ኩኒ። ኣብ ቃልኪ ተራኸቢ። ብግልጋሎትኪ እትረኽብዮ ገንዘብ ኣብ ዘይኮነ ነገር ከይተውዕልዮ።" ከምዚ ዝመሰለ ነገራት ነጊሩኒ። ኣብ ልበይ ኣስፊሩለይ፣ ንእሽተይ ቤተ ክርስቲያን ንክትዛረቢ እንተ ተሓጺኺ፣ ኬድኪ ክትገብርዮ ኢኺ። ሽዑ ኣኼባታት መዓስከር ኢና ንብሎም ነይርና። ክትገብርዮ ድማ ቃል ትኣትዊ፣ ካልእ ኣዝዩ ዝዓበየ ዕድል እንተ መጺኡ ድማ፣ ነቲ ናይ መጀመርያ ቃል ኣጽንዒ። ደሓር ከኣ ኩሉ ገጽታት ካብ ህይወትኪ፣ ኣገልግሎትክን ሓዳርክን ኣውጽዮ ኢሉኒ። ናብ መድረኽ ተቖጢዕኺ መጺእኺ ኣይትስበኪ። ምክንያቱም ርኢኹም፣ ሓድነት ኣብ ዘለዎ ጥራሕ እዩ በረከትን ቅብኣትን ዝህሉ። መዝሙር 133 ከም ዝብሎ፣ በረኸትን ሓድነትን ጥራይ ዘይኮነስ፣ እቲ ቅብኣት እውን ኣብኡ እዩ ክትረኽብዎ። ስለዚ ድማ ሎሚ ምሸት ብዛዕባ እታ ቀዳመይቲ ካብተን ሰለስተ ነገራት ክዛረብ እየ። ንሳ ድማ ብሉጽነት እያ። ነዚ ድማ ብሉጽ ክትከውን ምምራጽ ኢለ ይጽውዖ። ምምራጽ ድማ ይብል። ምክንያቱ ብሉጻት ክንከውን እንተዘይመሪጽና፣ ኩል ግዜ ስጋና ከመናጉየና እዩ። ከመናጉየና ማለት ድማ ኣብ መንጎ ዓወትን ውድቀትን ፍርቂ መንገዲ ማለት እዩ። ሎሚ ድማ ኣዝዩ ኣብ ዘሎ ማእኸላይ ዓለም ኢና ንነብር ዘለና። ኩሉ ግዜ ድማ እናገደደ ይኸይድ ኣሎ። ንዓና ድማ እዩ፣ ነዘይኣመንቲ ኣይኮነን። ኣመንቲ ንዝኾንና ካልኦት ሰባት ንኽኽተሉና መምርሂ ክነውጽእ ኣለና። ንሕና ኣይኮናን ክንስዕቦም ዘለና፣ ንሶም ክስዕቡና መምርሒ ክነውጽእ ኣለና። ኩሉ ሰብ እንተ ተግቢርዎ ንኣክል ኢና። ሰሚዕኹምኒ? ከማና ዝበለ እኹል ኣሎ። ማለተይ ኣብ መላእ ዓለም ኢና ዘለና፣ ከማና ዝበለ እኹል ኣሎ። ብሓቂ ኩሉ ሰብ ናብ ቤተ ክርስቲያን ምኻድ ጥራይ ዘይኮነስ፣ ሰብ ብምሉእ ልቡ ንኣምላኽ ከገልግል እንተጀሚሩ፣ ነቲ ክገብሮ ዝስምዖ እንተይኮነስ፣ ቅኑዕ እዩ ዝብሎ ንምግባር ፍቃደኛ ክኸውን እንተኽኢሉ፣ ኣሜን። ሎሚ ሓስብ ነይረ፣ ኩሉ ሰብ ንበል፣ ኩሉ ኣብዚ ዘሎ ሰብ ኣብ ክንዲ እንታይ ክትገብር ከም ዝስምዖ ዝፈልጦ ንክገብር፣ ን30 መዓልታት ቃል እንተ ዝኣቱ እንታይ ምኾነ? ናይ ግድን ብዛዕባ ሓጢኣት ኣይኮንኩን ዝዛረብ ዘለኹ። ሓጢኣት ክኸውን ይኽእል እዩ፣ ግን ብዛዕባ ቅኑዕ ምዃኑ ትፈልጥዎ ምግባር ጥራይ እየ ዝዛረብ ዘለኹ። ንእሽተይ ነገራት ክኸውን ይኽእል እዩ። ናይ ቢሮ ኣቑሑት ናብ ገዛኻ ምውሳድ። ተረዲእኩም? ካብ ዝሰርሕሉ ቦታ ክንደይ ናይ ወረቀት ክሊፕን ናይ ጎማ ባንድን ከምኡ እውን ቢሮን ደፍተርን ወሲድኩም? ጽቡቕ፣ ካብዚ ክንቅጽል ኢና። ከኣ ረኣዩ፣ ኣብ ዝኾነ ግዜ ብሉጻት እንተ ዘይኮይንና ንእሽተይ እምነት ኣሎ። ማለተይ ኣብ መንፈስኩም ክንዲ ጽፍሪ ትኾን እምነት። ንሱ ክንስዕብ ምስ ተማሃርናዮ ድማ ሽዑ ከመይ ጌርና ናይ ብሓቂ ብሉጻት ሰባት ከም ንኸውን ክንመሃር ኢና። ጽቡቕ ህዝቢ። ድሕሪ እቲ ኣገልግሎት ኣብ ደገ ወጽየ ቸኮሌት፣ ዝተጠበሰ ቺፕስ፣ ዝተጠበሰ ብሽኩት ከቕርብ እየ እንተዝብለኩም፣ ክንደይ ኢኹም ብሽኩቲ ስለ ትፈትዉ እዚ ገዲፍኩም ክትወስዱ ምኸድኩም? ክትርእዩኒ ስለ ትደልዩ ክንደይ ከምኡ ምገበርኩም? ብዛዕባ ግደፍዎ፣ ስለ እቲ ብሽኩቲ ኢና ንዕልል ዘለና። ደሓር ከኣ ኣብ ልዕሊ ንእሽተይ ሓድሽ ቀመም ወሲኸሉ ኣለኹ እንተ ዝብለኩም ከ? ኣስታት ሲሶ ሻሂ ማንካ ሽንቲ ከልቢ ኣእትየሉ። ግን ናብዚ ዓብዪ ድስቲ እዩ ተሓዊሱ። ንስኹም ድማ ኣይትጥዕምዎን ኢኹም። ካባኻትኩም ክንደይ ድሕሪ ሕጂ ካብ ብሽኩተ ክትወስዱ ኣይትደልዩን? ረኣዩ፣ ኣብ ዓለም ክንጥንቀቐሉ ዘለና ንሱ እዩ። ተረዲኹምኒ? እዚ ዓለም ኣብ ውሽጥና ሒዝና ክርስትያን ክንከውን ኣይንደልን ኢና። ሰንበት ናብ ቤተ ክርስትያን ኬድና ዝተረፈ ሰሙን ከም ዲያብሎስ ንዋስኣሉ፣ ወይ ድማ ሰንበት ናብ ቤተ ክርስትያን ንኸይድ። ድሕሪኡ ድማ ሶኒ ምስ ኩሉ ሰብ ኣብ ስራሕ ኮፍ ኢልና ብዛዕባ ሓላፍና እናሃመና፣ እናማረርና፣ ከምኡ እውን እናጉረምረምና ብሉጻት ክንከውን ኢና ንደሊ። ከምኡ እውን ብሉጻት ክንከውን ክንመርጽ ኣለና። ፍጹምነት እንተይኮነስ ብሉጽነት። ነቲ ዘለካ ነገር ወሲድካ ብእኡ ዝበለጸ ምግባር ምኽኣል እዩ። ኣረጊት መኪና ክትህልወኩም ትኽእል። እዚ ማለት ግን ኣይተጽርይዋ ማለት ኣይኮነን። ጽቡቕ። እዚ ጽቡቕ ከይዱ። ገለ ሰባት ሓድሽ መኪና እየ ዝደሊ ኢሎም ይሓስቡ። ርኢኹም፣ ክሳብ እታ ኣረጊት መኪና እትረጽርይዋ ሓዳሽ መኪና ኣይትረኽቡን። ዝኾነ ሰብ ክርእየኩም እንተሎ፣ ጥራሕ ቅኑዕ ነገር ምግባር ኣገዳሲ ኣይኮነን። ብፍላይ ግን ብዘይካ ኣምላኽ ዝርእየኩም ሰብ ኣብ ዘይብሉ እዋን ቅኑዕ ነገር ምግባር ኣገዳሲ ይመስለኒ። ኩል ግዜ ድማ እዩ ዝርእየኩም። ሓደ ካብቲ ነብሰይ ዝፈታተንዋ ነገራት፣ እዚ ዝገብሮ ድማ ኣምላኽ ኣብ ልበይ ስለ ዘቐመጦ እዩ። ኣብ ገዛይ ብዝኾነ ኣቕሓ ምስ ተጠቀምኩ፣ ዕላማይ ናብታ ዝረኸብኩዋ ቦታ ምምላስ እዩ። ካብ ሓደ ክፍሊ ክትወጽእ ከለኻ ከመይ ዝተፈለየ ከም ዝመስል ዝገርም እዩ። ማለተይ ገሪሙኒ ነይሩ፣ ምኽንያቱ ሓንቲ ሰበይቲ ናብ መሕጸቢ ነብሲ ክትከይድ ከላ ሜካፕ ኣለዋ፣ ሰለስተ መበጸሪ ኣለዋ፣ ጸጉሪ መድረቒ፣ መስታረሪ፣ ቅብኣታት፣ መድሃኒት፣ ኩሉ ዓይነት ነገራት ኣለና። ሓድሓደ ግዜ እንተ ተሓዊኸ እቲ ኩሉ ንብረት ሽዑ ንሽዑ ናብ ቦትኡ ኣይምልሶን እየ። ካብኡ ድማ ሓድሓደ ግዜ ኣብ ሻወር ሳይክሎን ዝወደቐት ይመስል። ከምኡ እውን ነቲ ናይ ስኒ ሳሙና መክደኒ ብስርዓት ኣየቐምጦን እየ ነይረ። ንኹሉ ነገር ብብሉጽነት ግበርዎ። እዚ ንዓኹም ዕሽነት ክመስለኩም ይኽእል፣ ግን ኣብ ንኣሽቱ ነገራት ብሉጻት እንተዘይኮይንና፣ ኣብ ዓበይቲ ነገራት ፈጺምና ብሉጻት ክንከውን ኣይንኽእልን ኢለ ይኣምን። ስለዚ ክንመርጾ ኣለና። እዘን ንኣሽቱ ናይ ኢንስታግራምን ኣብ ፌስቡክ ጽሑፋት ኣለዋና። ኣነ ኣይኮንኩን ከምዚ ዝገብሮ፣ መሳርሕተይ እዮም ነቶም ናይ ኢንስታግራም ጽሑፋት ኣርእስቲ ዝህብዎም። ኩሉ ግዜ ምስቲ ዘምህሮ ይመሳሰል እዩ፣ ግን ናይ ግድን ናይቲ ትምህርቲ ኣርእስቲ ኣይኮነን። ከምኡ እውን ክንደይ ሰባት ኣየኖት ኣርእስታት ይዕዘቡ ከም ዘለዉ ብምርኣይ ከምዚ ዓይነት ደስታ ይረክብ። ኣብዚ ቀረባ እዋን ቃል ኣጽንዕ እትብል ሓንቲ ነይራትኒ። 42,000 ዳውንሎድ ተገይራ። ተዝናነ፣ ዋላ ሓንቲ ኣይትግበር እትብል ሓንቲ ነይራትኒ። 3,000 300,000 ዳውንሎድ ተገይራ። እዚ ብዛዕባ ኣበይ ከም ዘለና እንታይ ይነግረኩም? ረኣዩ ቃል ኣጽንዑ ዝብል ኣርእስቲ ሪኦም። ርብዒ ዝኸውን ህዝቢ ኣብኡ ጥራይ እዩ ተገዲሱ። ዋላ ሓንቲ እንተገበርና ኮፍ እንተንብል ግን ኩሉ ሰብ ከምኡ ይፈቱ። ወደይ ሓደ ምሸት ኣብ ገዛ ነይሩ። ንዓና ህጻንና እዩ፣ ግን ወዲ 42 ዓመት እዩ። 43 ዓመት ክመልእ እዩ። ንሱ ናይ ምጽዋት ባህሪ ዘለዎ ሃገራዊ ደርፊ እዩ ነይሩ። ካብኡ ገለ ዓይነት ናይ መስመር ሳዕስዒት ዝገበሩ ዝነበሩ ይመስለኒ። ንሱ ድማ፣ "ማማ፣ ምሳይ ሳዕስዒ፣ ምሳይ ሳዕስዒ" ኢሉኒ። ኣይትገብሮን ኢሉ ሓሲቡ ድዩ? ወይስ እንታይ ምዃኑ ኣይፈልጥን እየ፣ ግን ተሲአ ምስኡ ክስዕስዕ ክፍትን ጀመርኩ። የማናይ እግርኻ ኣብዚ ኣቐሚጥካ፣ ጸጋማይ ድማ ኣብዚ ምቕማጥ እዩ ነይሩ። ከምኡ እናቐረጸ እዩ ነይሩ። ካብኡ ድማ ኣብ ፌስቡክ ገይርዎ። ረኣይ ሕጂ ድሉዋት ዲኹም ነዚ? 1,300,000 ሰብ ድማ ሪኦምና። ናይ ብሓቂ መስሓቕ እዩ፣ ግን ሰባት ካብታ ቃል ምጽናዕ ንላዕሊ ንዓይ ክዕዘቡኒ ተገዳስነት ከም ዘለዎም ሪኤ ግን ኣናዲዱኒ። ስለዚ ምናልባት ኣብ ዝተሰሓተ ሞያ እየ ዘለኹ። ሳዕስዒት የድልየኒ ይኸውን ኣይፈልጥን። እዚ ከካፍለኩም ዝደለኹሉ ምኽንያት ግን ሰባት ኣበይ ከም ዘለዉ ስለ ዝርእየኩም እየ። ዘተሓሳስብ እዩ። ብሓቂ ንዓይ ሓደ ሓደ ግዜ የፍርሐኒ እዩ። ረኣዩ፣ 300,000 ሰባት ኮፍ ኢሎም ዋላ ሓንቲ ከይገበሩ ከም ዝደልዮን 42,000 ጥራይ ድማ ነታ ቃል ከጽንዕዋ ከም ዝደለዩ ምርኣይ። መጽሓፍ ቅዱስ ኣብ ካልኣይ ቆሮንጦስ 5:20 ንክርስቶስ ኣምባሳደራት ኢና ይብል። ኣምባሳደር ድማ ወኪል ካልእ ሃገር ወይ ካልእ መንግስቲ ወይ ካልእ ሰብ እዩ። ከምኡ እውን እቲ ካልኣይ ቆሮንጦስ 5:20 ትርጉም ኣዝየ እየ ዝፈትዎ፣ ምክንያቱ ንሕና ውልቃዊ ወከልቲ ክርስቶስ ኢና። ንሕና ውልቃዊ ወከልቱ ኢና፣ ንሱ ድማ ጸውዒቱ ንዓለም ብኣና ኣቢሉ ይዕድም ኣሎ። ሕጂ እዚ ሓያል እዩ። እዚ ማለት ወጺኤ ዝስምዓኒ ጥራይ ክገብር ኣይክእልን። ክገብሮ ከም ዘለኒ ዝፈልጦ ክገብር ክመርጽ ኣለኒ። ስጋ ጠንካራ እያ፣ ናብ ዝተሰሓተ መንገዲ ድማ ክትስሕበኩም እያ። መጽሓፍ ቅዱስ ኣብ ገላትያ፣ "መንፈስ ምስ ስጋ ይዋጋዕ፣ ስጋ ድማ ኣንጻር መንፈስ ይዋጋዕ" ይብል። ኣብ ነንሕድሕዶም ቀጻሊ ተጻባዕቲ ምዃኖም። ስለዚ ዲያብሎስ ኩሉ ግዜ ብስጋና ማለት ኣካልናን ዘይተሰቐለ ናይ ክርስቶስ ዘይኮነ ክፋል ነፍስኻን ኣቢሉ ክሰርሕ እዩ። መንፈስና ድማ ክርስቶስ ዝነብረሉ ዝዓመቐ ክፋልና እዩ። ንስጋ እንተተኸቲልና ድማ መብዛሕትኡ ግዜ ክንጋገ ኢና። ሓጢኣት ዘይከውን ይኽእል፣ ግን ገለ ነገር ክኸውን እዩ። ማለተይ ኣብ መኪናኹም ፍሽኽ በል። ኢየሱስ የፍቅረካ እዩ ዝብል ስቲከር ለጢፍኩም፣ ግን ሓያል ፍጥነት ጉዕዞ ትጥሕሱ ኣለኹም። እቲ ዝለጠፍኩምዎ ስቲከር እንተተልዕልዎ ይምረጽ። ኣሜን። ብሉጽ ንምዃን ዝግበር ጻውዒት ካልኣይ ጴጥሮስ 1:3። ካልእ ናይቲ ኣብ ህይወትና ዘሎ ጻውዒት እዩ፣ ንእሽተይ ሓሳብ ጥራይ ኣይኮነን። እቲ ብፍልጠት ክብሩን ደግነቱን ዝጸውዐና ኣምላካዊ ሓይሉ ንህይወትን ፍርሃትን እግዚኣብሔር ዝኸውን ካብ ኩሉ ዝሃበና፣ እቲ ብፍልጠት ክብሩን ደግነቱን ዝጸውዐና፣ ኩሉ ሰብ ጸዊዑኒ ይበል። ብሩኽን ብሉጽነትን ወይ ጸጋ። ሕጂ ጸጋ ሓይሊ ክትርጎም ይኽእል እዩ ወይ ድማ ህያዋይ ባህሪ ክኸውን ይኽእል እዩ። ኢየሱስ ግን ጸጋ ካብኡ ክወጽእ ከም ዝተሰምዖ ንገለ ሰብ ከድሕን ከሎ ካብኡ ዝወጽእ ሓይሊ ቅብዓት እዩ ኢሉ። ብሉጽነት ድማ ምስ ሓይሊ ዝተኣሳሰረ እዩ። ብሉጻት ሰባት ዕቤት ይረኽቡ፣ መንጎ መንጎ ግን ኣይረኽቡን እዮም። ብሉጽ ዝኾነ ሰብ ብሉጽ ስራሕ ዝሰርሕ፣ ቃሉ ዝሕሉ፣ ኣብቲ ዝገብርዎ ናይ ብሓቂ ኣበርቲዑ ዝሰርሕ ሰብ እንተዝህልወኒ ይመርጽ። ኣብቲ ዕስለ ዝደመቑ ኣምፑል ኣይኮኑን፣ ግን ካብ ሓደ ኣዝዩ በሊሕ ግን ከዓ ክትሰማማዕ ኣጸጋሚ ዝኾነ፣ ኩሉ ግዜ ድማ ብዛዕባ ኩሉ ነገር ርእይቶ ዝረክብ፣ ብድሕሪኻ ዝሓሚ ንዓቶም ዝመርጽ። ኣሜን። ኩሉ ግዜ በላሕቲ ሰባት ኣይኮኑን ዕብየት ዝረኽቡ። ሓቀኛ ዕብየት ካብ ኣምላኽ እዩ ዝመጽእ። ኣምላኽ ድማ ንሓደ ፈጺሙ ዘይፈልጥ ሰብ ወሲዱ፣ ንሰባት ኣፎም ዘትሕዝ ነገራት ናይ ምግባር ክእለት ክህቦ ይኽእል እዩ። ሚስጥር ክነግረኩም፣ ኣነ ዝገብሮ ዘለኹ ክገብር ፍጹም ብቕዓት የብለይን። ሙሉእ ብሙሉእ 100% ብቕዓት የብለይን። ናይ ሃይስኩል ትምህርቲ እዩ ዘለኒ። ዳርጋ እንግሊዝኛ ወዲቐ ነይረ። ሕጂ ድማ ኣብ ክልተ ሲሶ ዓለም ብ125 ቋንቋታት ይዛረብ ኣለኹ። ኩል ግዜ ጽቡቕ ክጽሕፍ ይክእል ነይረ። መምህራነይ ድማ ናይ ጋዜጠኝነት ስኮላርሺፕ ከመልክት ይደልዩኒ ነይሮም። ግን ኣቦይ ጾታዊ ዓመጽ ይገብረለይ ስለ ዝነበረ፣ ካብ ገዛይ ወጺአ ሰሪሐ ንነብሰይ ክኸውን እየ ዝደሊ ነይረ። ስለዚ ናብ ጋዜጠኝነት ትምህርቲ ክኸይድ ኣይከኣልኩን። ቅብኣት ኣምላክ ግን ኣብ ልዕለይ መጺኡ 150 መጽሓፍቲ ጽሒፈ ኣለኹ። ስለዚ ብኣይ ክትጀሃሩ ኣይኮነን ዝነግረኩም ዘለኹ፣ ክሳብ ክንደይ በላሕቲ ምዃንኩም ወይ ክንደይ ዲግሪ ኣለኩም ወሳኒ ከም ዘይኮነ እየ ዝነግረኩም ዘለኹ። ኣነ ከም ዝመስለኒ፣ ክንዲ ዝከኣለኩም ትምህርቲ ውሰዱ። ጽቡቕ ትምህርቲ እንተኾይኑ፣ ብርግጽ ኣንጻር ኣይኮንኩን፣ ግን ነቶም ከማይ ዝኣመሰሉ ብሩኻትን ተራ ሰባትን ኣምላኽ ዝርእዮ ልቢ ከም ምዃኑ እየ ዝነግረኩም ዘለኹ። ከምኡ እውን ከምዚ ዝኣመሰለ ነገራት ይርኢ። ዝኾነ ሰብ ኣብ ዘይርእየሉ እዋን ብሉጽ ክትከውን ዲኻ? ሰብ ኣብ ዘይርእየሉ እዋን ትኽክለኛ ነገር ክትገብር ዲኻ? መስዋእቲ ክትከፍል ዲኻ? ዋላ እንተ ዘይከፈልካ ክተገልግል ዲኻ? ቅድሚ ዓመታት ይዘከረኒ፣ ማለተይ፣ ሰባት ንኹሉ ብወለንታ ይሰርሑ ነይሮም። ዝሓለፈ ዓመታት ሰባት እንተ ዘይተኸፊልዎም ስጉምቲ ክኸዱ ዘይደልዩሉ ብርኪ በጺሑ። ንኣምላኽ ናብ ምግልጋል ክንምለስ ኣለና፣ ምክንያቱ ስለ እነፍቅሮ እምበር ካልእ ምኽንያት ኣይኮነን። እዚ መልእኽቲ እየ ዝደሊ ክትገብርዎ ተስፋ እገብር። ብሉጽ ሰብ ካብቲ ዝድለ ይሓልፍ፣ ኩሉ ግዜ ተወሳኺ ርሕቐት ይኸዱ፣ ልዕሊኡን ኪኖኡን ይኸዱ። ኩል ግዜ ድማ ካብ መጠን ንላዕሊ ይሰርሑ። ኩሉ ግዜ ብሉጽ ስራሕ ይሰርሑ። ጆን ማክስዌል ካብ ዕላማታቱ ሓደ ናብ ዘረባ ክኸይድ ከሎ ኩሉ ግዜ ካብ ትጽቢት ዝግበረሉ ንላዕሊ ምግባር እዩ። ንሱ እየ ዝፈቱ። ኣብ ብሉጽነት ክንራመድ ኢና ተጸዊዕና። ሕጂ እቲ ዝበለጸ ነገር ፍቕሪ ምዃኑ ፈሊጥናዮ ኣለና። ቀዳማይ ቆሮንጦስ 12:31። ቀዳማይ ቆሮንጦስ ምዕራፍ 12 ቁጽሪ 31 ከምዚ ይብል፣ ነተን ዝዓበያ ውህብቶታት ደኣ ጸዓቱ፣ ሕጂ ኸኣ ዝበለጸ፣ ክሳብ ሕዚ ዝሓሸን ካብ ኩሎም ዝለዓለን ፍቕሪ። ስለዚ ኩሉ ሰብ ብዛዕባ ፍቕርን መጽሓፍትን ትምህርትን ክህልዎ ይግባእ። ብሰንኪ ኩሉ እቲ እነጽንኦ ነገራት ፍቕሪ ክነጽንዕ ኣለና። ሕጂ ቀዳማይ ቆሮንጦስ 13 ካብ 1 እስካብ 8 ክንርኢ ኣለና። ነተን ቃላት ድማ ፈላልይወን። ንነፍስኹም ድማ ሕተትዋ። ዓቃል ድየ? ሕያው ድየ? ትሑት ድየ? ቅኑዕ ናይ ምዃነይ መሰል ክገድፍ ድሉው ድየ? ኣብ ዝኾነ ሰብ ተናዲደ ድየ? ንሓደ ሰብ ክንደይ ቀልጢፈ ይቕረ ይብሎ? ተንካፊ ድየ? ብቐሊል ድየ ዝቕየም? ኩሉ ግዜ እቲ ዝበለጸ ድየ ዝኣምን? ነዚ ጉዳይ ብቑም ነገር ክንወስዶ ኣለና። ኢየሱስ ሓንቲ ሓዳሽ ትእዛዝ ይህበኩም ኣለኹ በለ። ልክዕ ከምቲ ኣነ ዝፈተኩም ነንሕድሕድኩም ክትፋቐሩ ሓንቲ ሓዳሽ ትእዛዝ ይህበኩም ኣለኹ። በዚ ድማ ኩሎም ደቂ ተባዕትዮ ደቂ መዛሙርተይ ምዃንኩም ክፈልጡ እዮም። ኣብ ነፍሲ ወከፍ ዝሰብኮ መልእኽቲ ብዛዕባ ዝጎድኡኻ ሰባት ይቕረ ምባል ይዛረብ እየ። ከምኡ እውን ሎሚ ኣብ ዓለም ካብቲ ዝረኣኽዎ ንላዕሊ ዝሓረቑ ሰባት ይበዝሑ ስለ ዘለዉ ክቕጽለሉ ዘለኒ ይመስለኒ። ትፈልጡ ዶ መጽሓፍ ቅዱስ ኣብ ማቴዎስ 24 ብዛዕባ ምልክታት መወዳእታ ዘመን ዝገልጽ ምዕራፍ እዩ። ኣብ መወዳእታ መዓልትታት ብሰንኪ ብዝሒ ክፍኣት ከኣ ካብ ብዙሓት ሰባት ንሕና ማለት እዩ ፍቕሪ ክትንኪ እያ። ዲያብሎስ ድማ ንሱ እዩ ዝደሊ። ምክንያቱ እቲ ዝለዓለ መልክዕ መንፈሳዊ ውግዕ ቀይሕ ውዑይ ኣብ ሓዊ ዘሎ ፍቕሪ እዩ። ብፍቕሪ ምጉዓዝ። ማለተይ ኣብዚ ፍቕሪ ዝበሃል ብዙሕ ሰርሐ እየ፣ ምኽንያቱ ኣፍቃሪት ዓይነት ሰብ ኣይነበርኩን። ንነዊሕ እዋን እናጽናዕኽዎ እየ ነይረ። ክነግረኩም ድማ ንኽናደድ ሓይሊ የብለይን። እቲ ዝበደለኒ ሰብ ይቕሬታ ይግብኦን ክትብሉ ትኽእሉ ኢኹም። ንዓኹም ግን ሰላም ይግብኣኩም እዩ። ኣሜን። በጃኹም፣ በጃኹም፣ ብዝኾነ ሰብ እንተሓሪቕኩም፣ እቲ መጽሓፍ ቅዱስ ዝብሎ ግበሩ፣ ኣውርዶ፣ ግደፎ፣ ኣርሕቆ። እዚ ብመሃዙትን መሳርሕትን ጆይስ ማየር ሚኒስትሪ እናተሓገዘ ዝቐርበልኩም መደብ እዩ።